كبحي تاريخ كبرات تخطاتلتي مدب كبح تاريخ سلام نعاكم وعلى بطلون حادي افتحت زبلارستي موسى قبرتن ساعة زدالو صحف نابخاتكم نبلو نمكتالكم بخبرنا قدم كبابي كاتدرال سلز نبركو كالتفان قودنا حرنا السجيره نابجزا ود تخسته بصحكو ود تخسته عبي كسري جزء مسأة تخستي كزراجع صنحني انتي دحاني خانقو مدري حاتتي دحاني باقات عم الزخر مبن 3 عامات مدمساس وكاوس نحصير زانتا زخون علال انت اللي كايلي متي اما بحنساب ندينا نيرنا بعلخا قل زي تبل دحركا حجي دحر 3 عامات سي نذكرو ده تبلنا تاريخكا ناي حفاش اندالو اوه بحنساب نيرنا جن حلاف سلد نبركا انا زي فلطو زياده نسخه كتفلط قدنيو دحركا سامعاتنا تاريخ ناي حفاشنا بلنا تمكن بل نتني حفاش تاريخ انت زي ازنتينالو ترجم يبلون تريلي تزاربكو شعود تخسته كم زي قد فوصل زفلطه بالحراي منبر مو صحاب بين يخخ جمرو اسكي بتاع قدامي تمتقعت نجمر بطولنا حدا برجي 31 حدا
ቅድሚ ንውቃው እዝን መደምሳስ ናብ ግንባር ሰሜናዊ ምብራቕ ሳሕል ምምጻእና ኣብ ግንባር ናቕፋ ኣብ ከባቢ ታባ ብርሓት ኣብ ሳልፈሪና ዓሪድና ነርና ካብዚ ቦታ እዚ ነቒልና ኢና ኣብ ግንባር ሰሜናዊ ምብራቕ ሳሕል ኣብ ታሪኻዊት ፋሕ ዝበጽሕና ኣብኡ ምስ በጠሎልና ዝተጓዓዘ ማእከልነት ብርጌት ብጻይ ችነቲ ምስ ብጻይ ገብርኤል ወልደ ስላሴ ኮይኖም ብዛዕባ እቲ መጥቃዕቲ ንበጠሎልና ገለጽሉ ኣነ ድማ ምስ ማእከልነት ሓይልታት ነቲ ነጥቅዖ ቦታታት ንምርኣይ ናብ ከባቢ ወድጋን ተንቀሳቐስና ተኹሲ ከፈትና ብቃቡስ ኣቢልና ናብ ዱባን ባሕርን ዝተባሃለ ቦታታት ገስገስና እንተኾነ ከባቢ ፍርቂ መዓልቲ ብገለ ቴክኒካዊ ምኽንያት እቲ መጥቃዕቲ ዕውት ስለ ዘይነበረ ናብ መበገሲ ቦታና ክልምለስ ተሓበረና ብድሕሪኡ ብዛዕባ እቲ ዝፈሸለ መጥቃዕቲ ዓሚቑ ገምጋም ምስ ተኻየደ ኩሉና ተጋደልቲ ብሓያል ወኒ እቲ መጥቃዕቲ ተደጊሙ ውቃው ክድምሰስ ኣለዎ ስለ ዝበልና ውድብ ነቲ ኩነታት ገምጊሙ ዳግማይ መጥቃዕ ክካየድ ወሰነ ናይ ኣሰላልፋ ለውጢ ስለ ዝተገብረ ድማ በጠሎኒና ብገረግር ኣስመራ ንጸጋም ተንቀሳቐሰ ሕራይ ብዛዕባ እታ ካልአይቲ መጥቃዕቲ ኸ 19 መጋቢት 1984 ልክዕ ሰዓት 12:45 ቀትሪ ውቃው እዝን ምድምሳስ በጠሎኒ 31.1 ካብ ሽግለትን ከባቢ ቀጠርን ነቒልና ነቲ ኣብ እግሪ ቀጠር ኣፓሎ ጣንጡ ገድልን ከባቢኡን ዓሪዱ ዝነበረ ጸላኢ በቲ ሽዑ ካብ ሰሜን ንደቡብ ገጹ ዝሓልፍ ዝነበረ ፎኪስ ግመ ተጐልቢብና ሃንደበታዊ መጥቃዕቲ ይፈነናሉ ሰራዊት ውቃው እዝ ህዝባዊ ግንባር ከም ዘጥቅዕ ተነጊርዎ ኣብ ዝለዓለ ተጠንቀቕ እኳ እንተነበረ ጨውቀትሪ ከነጥቅዖ ስለዘይተጸበየ ግን ብቐሊሉ ንቐዳማይ መከላኸሊ ኣፍሪስና ናብ ጎላጉል ኣስራይ ገጹ ሃደመ ጎላጉል ኣስራይ እናጽረና ምሸት ሰዓት 8 ኣብ መዳጋሕ ምስ በጽሕና 223 ረሽራሽ ዝጽዓና ተሽከርከርቲ ዝሓዘ ኣሃዱ ጸላኢ ካብ ወገን ቃሩራ ዝመጸ ንከባቢ ኣውገት ከደልድል እናተንቀሳቐሰ ጎፍ ንጎፍ ተረኸብና ጸላኢ ሰንቢዱ በቲ ረሽራሻትን ፎኪስ ብረትን ጽዑቕ ተኹሲ ፈነወ ክሳብ 30 ሜትሮ ስለ ዝተጸጋዕናዮ ኣብ ዝነበርናዮ በጥበልና
ጠያይቱ ንላዕሊ ኸይዱ ጉድኣት ኣየስዓበልናን ካልእ ምርጫ ስለ ዘይነበረና ድማ ንጸላኢ ብቐጥታ ሃጀምናዮ ነተን ዙዕ 23 ዝፀዓና ተሽከርከርቲ ሓዲጉልና ድማ ናብ ቅድሚት ናብ ኣውገት ገጹ ሃደመ ዕለት 19 ክንበጽሖ ዝነበረና ሸቶ እቲ ቦታ እኳ እንተነበረ መጥቃዕትና ስሉጥ ስለ ዝነበረ ነቲ ግንባር ንዘዋህድ ዝነበረ ተጋደላ ክንቅጽል ዶ ኢልና ሓተትናዮ ንሱ ጽቡቕ ሕራይ ናብ ኣውገት ገጽኩም ቀጽሉ ድሕሪ ምባል ኣንታሎ ምስ ዝኣሃዱ ታሪኽ ግዲ ክሰርሕ እያ ክብል ሞራል ሃበና ብኡ መሰረት ኣብ መዳጋሕ ደው ከይበልና ምስቲ ካብ ቅድመ ግንባር ተደፊኡ ኣብ ከባቢ ኣውገት ዝዓረደ ጸላኢ ውግእ ከፈትና ሰራዊት ጸላኢ ኣብቲ ኣውገት ቅድሚ ምእታውኳ ዝርከብ ኩርባታት ዓሪዱ ጸኒዑ ክከላኸል ፈተነ እቲ ካብ ከባቢ ፍርቂ ለይቲ ዝጀመረ ውግእ ክሳብ ወጋሕታ ደማዊ ውግእ ኣውገት ካብ ኣፍ ሻምብቆ ፎኮስን ከበትን ኣጽዋር ክብደቱ ተፈልጠ ኣብ ወጋሕታ እታ ኣዛዝን መናሃርያ ሎጂስቲካዊ መደበራትን ጸላኢ ዝነበረት ኣውገት ኣብ ሞንጎናን መንጎ ጸላእን ተቐርቂራ ኩልቲ ብሳዕሪ ዝተሃንጸ ገዛውቲ ብሓዊ ተቓጸለ በጠሎኒና ወጋሕታ ሰዓት 6 ኣብ ታሕቲ ጸላኢ ዝነበረ ሰጣሕ ጎልጎል እናማዕደና ምስቲ ኣፊትና ዝነበረ ጸላኢ ተፋጠጥና 7 ዝኾና ታንክታት ጸላኢ ኣብቲ ጎልጎል ተዘርጊሐን ዓጸውኦ ክልተ ታንክታት ወገን ከዓ በቲ ዝነበርናዮ ሓሊፈን ኣብቲ ጎልጎል ምስተን ኣብ ቅድሜና ዝነበራ ታንክታት ጸላኢ ተኽሲ ከፈታ ታንክታት ጸላኢ ዓቕምና መዝሚዘን ንጸጋም ተጠውየን ከኽብባና ተንቀሳቐሳ ብጸጋም እንተመጽየን ንታንክታት ወገን ይኹን ንሰራዊትና ብጎድኒ ካርምኦ ስለ ዝኽእላ ስክፍታ ፈጠራልና ገለ ካብ ኣባላት ኣሃዱና ነቶም ኣብቲ ዝሓደረ ውግእ ዝቆሰሉ ውግኣት ካብቲ ከባቢ ቀልጢፎም ከኣልዎም ላዕልን ታሕትን በሉ ዝበዝሐ ተጋዳላይ ግን ሓድሽ ምዕባሌታት ከይፍጠር እናተኸታተለ ትእዛዝ ሓለፍቱ ተጸበየ ክልቴና ሓለፍቲ በጠሎኒ ምስ ሓለፍቲ ሓይልታትና እኳ እንተተዘራርብና ነቲ ሰጣሕ ጎልጎል ብኸመይ ንሰጉሮ ግና ገና ኣዋጣሪ ነበረ ሽዑ ኣዛዚ በጠሎኒ ዓዊሉ በጠሎኒ ሓደ ኩልኻ ንቕድሚት እቶ ኢሉ ጨደረ ምኽንያቱ ኣብቲ ሰጣሕ ጎልጎል ዝወደቐ ወዲቑ ጸላኢ ክብተን ነይርዎ እቲ ትእዛዝ ወሳኒ ትእዛዝ ነበረ ብቐንዱ ተመክሮ ኣውገት ዕለት 22 ክድገም የብሉን ዝብል ጽኑዕ እምነት ኣብ ውሽጢ ነፍሲ ወከፍ ተጋዳላይ ነበረ እቲ ትእዛዝ ምስ ተዋህበ ኩሉ ኣባል በጠሎኒ ከም ኢራብ እናነጠረ ብረቱ መዚኑ ናብታ መኸወል ዘይብላ ሌጥ ኣጎልጎል ኣተወ ኣብቲ ፊትና ኣዝጊቡ ዝነበረ ሽሾ ሰራዊት ጸላኢ ተጋዳላይ ናብኡ ገጹ ክሓንን ምስ ረኣየ ካብቲ ኣዝጊብሉ ዝነበረ ብሓንሳብ ተንሲኡ ንቕድሚት ናብቲ ጎልጎል ፋሒሉ ሃደመ ታንክታት ጸላእውን ሰራዊተን ሓዲገን ዝባነን ሂበናኦ ናብ ክራይ ገጸን ሃደማ ንኣውገት ምስ ተቖጻጸርናያ በጠሎኒና ብቐጥታ ደድሕረቲ ንክራይ ገጹ ኣብቲ ኣጻምእ ጎላጉል ዝተበተነ ሰራዊት ሰዓበት ምሳና በዓል ጸጋይ መኮንን ዝሓዝወን ታንክታት ሜካ 74 ነበራ ካብ ኣውገት ብዙሕ ከይረሓቕና ኣብ ቃሩራ ዝነበረ ኣሃዱ ጸላኢ ንኣውገት ክረድእ ኣብ ጉዕዞ ምስ ሓድረ ተራኸብና እንተኾነ ብድኻም ተሰኒፉ ስለ ዝነበረ ብዙሕ ከይተታኾስና ኢዱ ስለ ዝሃበ ሓለፍናዮ ኣብ ጉዕዞና 5 ኣባላት ሓይሊ 11 ኣብ ሓንቲ ናይ ወገን ታንኪ ተሰቒሎም ነቲ ዘልሓጥሓጥ እናበለ ዝሃድም ዝነበረ ቀዲሞም ብምሕላፍ ከባቢ 150 ወታደራት ማረኹ እቲ ዝተረፈ ወታደር ኣብ ፈቐድኡ ነብሱ ኣብ ሕፃ ቀቢሩ ጸንሐ በጠሎኒ ሓደ ከባቢ ክራይ ምስ በጻሕና ጥሜትን ጽምእን ስለ ዝነበረና ንድሕሪት ክንምለስ ሓተትና እንተኾነ ሓለፍቲ ናይቲ ግንባር ኣብ ዘለኹም መጽንሑ ኢሎም ስንቂ ዝፀዓነት ኦራልን ሓንቲ ቦጥን ሰደዱልና 10 መጋቢት 1984 ከዓ ኣብ ዝነበርና ሓደርና ሽዑ ምሸት ካልኦት ኣሃዱታት ናብ ክራይ ስለ ዝመጻ በጠሎኒና ከም ትሕጃ ተመደበት እተን ካልኦት ኣሃዱታት ግን ክዋጋዓ ሓደራ ንግሆ ኣብ ጎቦ ክራይ ውግእ እናቐጸለ ጸላኢ ነቲ ጥቓና ዝነበረ ኣሃዱ ክደፍኦ ብርቱዕ ምንቅስቓስ ስለ ዝገበረ ሓደገኛ ለውጢ ከይፍጠር ብምስጋዕ ኣነን ገብርኤልን ልክዕ ከምታ ናይ ኣውገት ወሳኒ ትእዛዝ ኣመሓላለፍና ነተን ዕጥቀን ዓጢቐን ነቲ ውግእ ብቐረባ ዝከታተላ ዝነበራ ሓይልታትና ኣብ ዘለውኦ ኮይነን ነቲ ዝሃጅም ዝነበረ ሰራዊት ብጎድኒ ከኣትኦ ኣዘዝና
صلاقي ويكون قرصو ويكو قرصنا نحادي آز نبرت صلاقي منقسقاسنا مسرعي كي قرص صقيو وتعدراتو ندحرت كملس كلو تانكتاتو دما زبانن هيبن نامار ساتخلاي قصن حادما عزازو وقاوز برغادر جنرال حسين أحمد نتي نايمو داتا أهادوتات أوها هيدو أبكراي زغبرو فتنة مسفشلة جم بحر جيرو مريحوهم نامارسا قلبب قصو هادمي نحنا نامارسا تخلاي قصنا مسكرمنا نتي بجم بحر جيرو نمارسا قلبب زقن عسراويت كنعكتو تئزاز سلستو هبي قانتا مكيئل مالت ود مهانشو تمدبات انت خوني لعلا عقما سلز نبري ولا حانت كتقبروي كالتن أحاحس وحلفه بيمان أرحيقهم زنبرو نابرجيت أسران سلسن أهدوغن زبزح كبس وارو أحدقوهم زمارخ تماريخو زموت ميتو مارسا تخلاي آتنا عبتي جم بحري كلنا نفرتي صلاقي مسئين دبدبانا شعو آني عند مريامن ودقشن عبتي دندس بحري كوفيلنا كلنا فاشيشتي إلنا نسو عزنبرنا عبي بومبا دربيالنا تخيلونا باناك مسرعنايو بقصبت كابتي زنبرنايو تعالنا لك عبتي زنبرنايو ودي قدما حمد كدننا اتي نتبومبا أسني زورد عبي سكيعات عبلعلي وديقو تقاللني كابتي سكيعات بحاجز بصوتي حراوص عكو مباركس كبرانين تخطاتلت مدب كبح تاريخ وعنو بطولن حادي تحت الزبل استدالو الصحف بزي تزازي ملو سلام كتالكم أمسكن عبز قصل بخالق حسين راخبنا سلام وصلناي مجزاتاوي سلتي وشيشتاوي تكبرت كونيني حزبي حراوتي مسلو رخيبو سلام كي تبني تسوى هيوتي عيدلن نبر